ተዘክሮታት እዩ ዘለና ኣብዚ ግንባር እዚ። ኣብ ወርሒ 10 82 ኣብዚ መለብሶ ኪነ መለብሶ ዘሎ ቤሩት ዝበሃል ከባቢ ገርበት ድፋዕ ነይሩ። ካብ ናቕፋ መጥቃዕቲ ክገብሩ ስለ ዝደለዩ ነቲ ኣብኡ ዝነበረ ጸላኢ ክድምስሱ እሞ ሓልሓል ክሕዙ ናይ 120 ሞርታር ደገፍ ስለ ዘድልዮም፣ ኣነ ኸኣ ኣባል ብርጌድ 76 ከቢድ ብረት እየ፣ ናይ ደገፍ ወሃቢ ኣሃዱ። ነቲ 120 ከቢድ ሞርታር ሒዘ፣ ሓንቲ መስርዕ ሒዘ ናብዚኣ መጽየ ነይረ። እቲ ግዜ እቲ መራሕ ጋንታ እየ ነይረ። ሕጂ እቲ መጥቃዕቲ ተፈቲኑ ከምቲ ዝድለ እውን ኣይኮነን። ብዝኾነ ብወርሒ 10 እዩ ነይሩ። ኣብዚ ናይ ሓጺር ግዜ ናይ ክልተ ሰለስተ ወርሒ ጌርና ካብኡ ናብ ናቕፋ ናብቲ ዝነበርኩ ግንባር ይምለስ። ሕጂ ኣብ ሽዑ ግዜ ክትርእዩ ጸቢብ እዩ ነይሩ። ዳርጋ ናይ ቦጦሎኒ ወይ ክልተ ቦጦሎኒ ቦታ ዝሕዝ እዩ። ብዙሕ ከም ግንባር ተባሂሉ ክጽውዑ እውን የሸግረካ። ብዝኾነ ግን ኣብኡ ውዕውዕ ኲናት ስለ ዝተኻየደ፣ ዋላ እታ ጎቦ ምስ ናይ 82 ናይ ሊባኖስ ኲናት ዝነበረሉ እዋን ስለ ዝነበረ ይመስለኒ፣ እቲ ኣጋጣሚ ቤሩት እያ ተባሂላ ነይራ። ቤሩት ከኣ ከም ንርዳእ ሓዊ ወይ ውዕውዕ ኲናት ዝካየደላ ዝነበረ ቅሳነት ዘይነበራ እያ። ስለዚ እታ ጎቦ ቤሩት ክብሉ እንከለዉ፣ ካብ ሽም ተበጊስካ ኣብታ ግዜ እዚኣ ኣዝዩ ደማዊ ኲናት ወይ ከቢድ ደብዳብ ይካየደላ ከም ዝነበረ እያ ትገልጽ። ኣብዚ ድሕሪኡ ናብ ግንባረይ ይምለስ። እቲ ቀንዲ ነዚ ግንባር እዚ ክፈልጦ ዝኸኣልኩ ግንባር ሓልሓል ምስ ምረቱን ክብደቱን ኣብ ሰላሕታ ወራር ጸላኢ ዝተፈላለየ ኣሃዱታት ናይ ህዝባዊ ግንባር ካብቲ ዝረኣናይ ቤሩት ከባቢ መለብሶ ንጸላኢ የጥቅዕ፣ ጸረ መጥቃዕቲ ይገብራ፣ የጥቅዓ። ኩለን በራጊድ ናይ ህዝባዊ ግንባር ኣብዚ ተሳቲፈን እየን። ክስቶ ኣይነበረተን ትብለሉ የብሉን። ብዝኾነ ንሕና ኣብ መወዳእታ ኣብ ናቕፋ ነርና፣ ኣብ ብርጌድ 58 እየ ነይረ፣ ከቢድ ብረት። ኣብኡ ናብዚ ንመጽእ፣ ኣብ ወርሒ 7 ናይ 83 ንመጽእ፣ ጸላኢ ንኣስማጥ ሒዙ ነይሩ። ንኣስማጥ ሒዝዎ ነይሩ። ስጋብ እሮታ ሮራ ከዓ ሒዝዎ ነይሩ። ስለዚ ንሕና ከዓ ኣብቲ እዋን እታ መጥቃዕቲ ካብ ሮራ እሮታ ንጅምር። እቲ መጥቃዕቲ ኣብቲ እዋን እቲ ኣብ ትሕቲ መሪሕነት ናይ ስዉእ ብጻይ እስያስ ፍላንሳ መራሕ ብርጌድና እቲ ክግበር ዝግብኦ ኩሉ ብስልታዊ መንገዲ ነቲ ተሰሊፉ ዝነበረ ናይ 58 ኣሃዱ ገሊጹሉ እዩ እንታይ ክገብር ከም ዘለዎ፣ መን ከጥቅዕ፣ መን ሪዘርቭ፣ ናይ ፍጥነት ክንክተል ኣለና፣ ኣብ ናይ ቦታ ሰዓት ክንደይ ኣበይ ቦታ ክንበጽሕ ከም ዘለና፣ እቲ ናይ ግዜ ተኹሲ ዝበሃል እውን ከይተረፈ ብንጹርነት ዝተሓበረ ስለ ዝነበረ ናይ ብሓቂ ንጽብሒቱ ቁሩብ ሰጒምና፣ ንሱ እውን ኣብኡ እዩ ስዋእ እቲ መራሕ ብርጌድና ዝኾነ ኣጋጣሚ እስያስ ወዲ ፍላንሳ ዝብሉ ኣብኡ እዩ ስዋእ። ክቕጽል ስለ ዘለዎ ኣብ ህዝባዊ ሓይልታት ወይ ህዝባዊ ግንባር ከኣ ናይ ጅግና ምስዋእ ነቲ መስርሕ ናይ ቃልሲ ስለ ዘየጎናድብ ክንቅጽል ክኢልና። ካብኡ ቀጺልና ንሓደ መዓልቲ ቁሩብ ተደናግዩ፣ ድሕሪኡ ግን ብዝለዓለ ክኸይድ ስለ ዘለዎ ገሊኡ በዚ ወግሬት ሻካ ዝብልዎ ቦታ ነይሩ፣ ገሊኡ ከኣ ንሩባ ማቓ ዝብሉ ወሪድና ብሩባ ማቓ ናብ ባር ኣርወ ዝብሉ እንደገና ንጸላኢ ብ10 መጺኻ ብድሕሪኡ መጺኻ ነቲ ጸላኢ ክፈርስ ከም ዘለዉ ተገይሩ። ምናልባሽ ኣብኡ ሕጂ እቲ ከቢድ እዩ ኲናት፣ ገሊአን ኣሃዱታት ኣብ ከቢድ ኩነታት ነይረን። ጸላኢ ካብኡ ፋሕፋሕ ኢሉ ስጋብ እዚ ሕጂ ንርእዩ ዘለና ከባቢ ይበጽሕ። ኣብዚ እንዳ ቁልቋል ዝብሉ ከባቢ ኣሎ። እዚ ሕጂ ፍኒግ ንብሉ ዘለና፣ እዚ እንዳ ቡምባ ንብሉ ዘለና ኣብ ከባቢኣት ኣብኡ ይበጽሕ፣ ዋላ እዚ እንዳ ቡምባ። ብዝኾነ ኣብኡ መጥቃዕቲ ይካየድ። ኣብዚ እውን ጸላኢ ተረባሪቡ እዩ ስጋብ ዝኣኽሉ ጸረ መጥቃዕቲ ይገብር። ንሕና ንከላኸል፣ ንሕና ነጥቅዕ፣ ንሱ የጥቅዕ። ኣብ መወዳእታ እቲ ግንባር በዚ ንመጽእ ንራህይ ከንሕዝ እውን ንፍትን መጥቃዕቲ ንገብር። እዚ ሕጂ ዘለናዮ ቦታ ራህይ ፈቲና ኣብቲ ንቡር እቲ ቀዳማይ ግንባር ምናልባሽ ንምምላስ እውን ክኸውን ይኽእል እቲ ቤሩት ዝብሉ ዘለኹ ኣብኡ ክንበጽሕ ኣይከኣልናን። ግን እዚ ሕጂ ሒዝዎ ዘሎ ቅርጺ ኣብ ሰላሕታ ወራር ሒዝዎ ኣብ ሰላሕታ ወራር ካብ ዝጀሚርካ ናብዚ ንርእዩ ዘለና እዚ ኣይተሃመል ንብል ኣለና። ቅርበታ ባዕልኹም ትርእይዎ ኣለኹም። ጸላኢ ኣብቲያ ነይሩ፣ ንሕና ኣብዚያ ኣለና። ኩበስ ዝብሉ ኣብዚያ ጸጋምና ኣላ ምስኣ ትመጽእ። ካብኡ ወርጨጋ ዝብልዎ ኣሎ። ኣብዚያ እዛ ጨጋ እዚያ ኣብዚያ ፊትና ዘላ ኸኣ እዚያ ከውሒ ንብላ ንሕና እንዳ ቡምባ እዚያ እያ ፊት እያ ዘላ። ካብኣ ፊኒግ ኣላ። ኣብ መንጎና ሓንቲ ጨጓር ተባላ ብዙሕ ኣገዳስነት ኣይወሃባን። ካብ ፊኒግ ናብ ጭፌታ፣ ካብ ጭፌታ ናብ መርከብና እንዳ ቁልቋል እናበለ ከምኡ ናብ ደሜቃ ይብሉ። ድሓር እዚ መስመር እዚ እዩ ይነብር። እዚ ንሕዝ ኣብዚ ናይ ጸላኢ ምርብራብ ነይሩ። ሕጂ ንኣብነት እንዳ ቡምባ ንውሰዳ። እንዳ ቡምባ ስለምንታይ እንዳ ቡምባ ተባሂባ? ናይ ብሓቂ ከቢድ እዩ። ጸላኢ ኣብዚ ከቢድ ዝኾነ ናይ ኢድ ብኢድ ቡምባ ምድርባይ ነይርዋ እዩ። ሕጂ ብኺኑኣ ሕጂ ስለ ዘይረኣና እቲ ትርኢቱ ጨጓር ታባ ዝብልዋ ኣሎ። ንሕና ከምቲ ዝበልኩኻ ደገፍ ወሃቢ ኣሃዙ ስለ ዝኾንና ምስቲ ክብደት ናይቲ ኲናት ሰለስተ ቢተን ኣብ ሓደ ቦታ ጌርና። ሕጂ ጸላኢ ዜን ኣጋዱ ዝረኣያና ዘላ ፊት ንፊት እየን ከማን። ኣብ ዜን ኣጋዱ ዜን ጸላኢ ብኡ ይድይብ፣ ወገን ካብቲ ሰብ ተኣኪቡ ዘሎ እዩ ዘሎ። ኣብኡ ናይ ኢድ ቡምባ ኢድ ከቢድ ኩናት ይካየድ ኣላ ስለ ዝነበረ፣ እታ ሽማ ካብታ ናይ ከቢድ ናይ ቡምባ ኢድ ልውውጥ እያ ትመጽእ። እዚ ክሳብ ክንደይ መሪር ከም ዝነበረ፣ ከምቲ ዝበልካዮ እውን ነፈርቲ ኣብዚ ለማጽ እዩ። እዚ ዘሎ ናይ ግንባር ብባህርያቱ ከምዚ ናይ ከበሳ መሬት ቅርጺ ስለ ዘለዉ፣ መከላኸሊ ከም ናይ ሳሕል ኣኽራናት ኣይኮነን። ናይ ኣጽዋር ልዕልና ወይ ጸብለልታ ዘለዉ ጸላኢ ብቐሊሉ ከጥቅዓካ ይኽእል እዩ። ብዝኾነ ግን ህዝባዊ ግንባር ተበላሓቲ እዩ። እቲ ሽዑ ዝነበረ ተጋዳላይ ክቱር ሃገራዊ ስምዒትን ድልየትን ንሕን ስለ ዝነበሩ፣ ዋላ እቲ ዝኸበደ፣ ዋላ እቲ ዝመረረ ከም ዝቐለለ ብንሕ ይሰግሩ ስለ ዝነበረ፣ ነዚ ኩሉ ዝብለካ ደብዳባት ናይ እንዳ ቡምባ ተሰጊሩ፣ ጸላኢ ዘፍ ክብል ክኢሉ። ኣብ መወዳእታ ንሕና እዚ ሕጂ ሒዝናዮ ዘለና መስመር ንሕዝ፣ ጸላኢ ከኣ በዚ ኣቢሉ ንድሕሪት ይወርድ። ከምኡ ኢሉ ፊት ናይ ጭፌታ፣ ፊት ከምኡ እናበለ ድሕሪት ይሕዝ ነይሩ። ስለዚ ከቢድ እዩ እቲ ኲናት። ሕጂ ኣብ ሓጺር እዋን ከምዚ ነይሩ ወይ ከምቲ ነይሩ ክትብሉ ይትንሃ። ግን ብባህሪኡ ግንባር ሓልሓል ቀታሊ ግንባር እዩ። ከምቲ ትርኢ እቲ ቅርጹ ሓጋዚ ኣይኮነን። ናይ ወገን ናይ ጸላኢ ብቐሊሉ ነንሕድሕድካ ክትጠቓቓዕ ትኽእል ኢኻ። እቲ ካልእ ኣኽራናት ኣለዉ። እቲ ቅርጺ ናይ መሬት ይሕግዘካ እዩ። ንኣብነት ናቕፋ እንተወሲድና፣ ሰሜናዊ ምብራቕ ሳሕል እንተወሰድና፣ ግንባር ሮራ መንሳዕ እንተወሰድና፣ ናቱ ብልጫታት ኣለዉ። ግንባር ሓልሓል ግን ናቱ ብልጫ እንታይ ይመስለካ? ምስ ካልኦት እንተ ምናልባሽ ውሱናት ጎቦ እዛ ፊግ ኢለ እንተወሰድኩ ዝሓሸት ኮን ትኸውን እምበር፣ ካሊእ ለማጽ ስለ ዝኾነ፣ እዚኣ ሕጂ ከም ድፋዕ ንዝኾነ ይኹን ናይ ጸላኢ ክትከላኸለላ ኣይትመርጻን ኢኻ። ብምንታይ ኢኻ እሞ ክትመርጻ ነዚኣ ሕጂ? ኣብዚ ዘመናዊ ኲናት እዚ እሞ ምሽ ክትመርጻ እውን ኣይትኽእልን። ዋላ ኣብ ሽዑ ዝነበረ ናይ ጸላኢ ናይ ኣየር ጸብለልታ ኣለዉ፣ ናይ ኣጽዋር፣ ናይ ኣየር ጸብለልታ ኣለዉ፣ ናይ ከቢድ ብረት ጸብለልታ ኣለዉ፣ ተተኳሲ እውን ጸብለልታ ኣለዉ። ንሕና ንኣብነት፣ እቶም ደገፍ ወሃቢ ከቢድ ብረት ኢና ንበሃል፣ ሞርታር 82 እንድሕር ሒዝና ኣለና ወይ 120፣ ምናልባሽ እንተተኳስና 10 ወይ 20 ቦምባ ክንትኩስ ንኽእል ግብረ መልሲ። ኣብቲ ኣድላይ ግዜ እንተኾይኑ ግን እቲ ዝርካቡ ዓቕምኻ ኣጸናቒቕካ ክትኩስ ትኽእል። ስለዚ እንታይ ንምባል እየ? እቲ ናይ ጉልበት ተኹሲ ከተነጻጽሮ እንከለኻ ወገንን ጸላኢን ተመዛዛኒ ኣይኮነን። እንታይ እቲ ብልጫ ግን? እቲ ብልጫና እቲ ጽንዓት ናይቲ ተጋዳላይ፣ ጽንዓት ናይቲ ተጋዳላይ፣ ኒሕ፣ እቲ መትከል ዝበሃል ምእማን እቲ ዝበለጸ ነገር እዩ። እንድሕር ኣሚንካ ናተይ ኢልካ ዕላማ ኣሊካ፣ ዋላ እቲ ዝኸበደ ፎኪስ ነገር እዩ። እሱ ስለ ዝኾነ ከኣ ኣብዚ ንርእዩ ዘለና ለማጽ ቅርጺ መሬት ዘለዉ ዋላ ሓንቲ ምዒ ዝብል ኣይነበረን። እዚኣ እንዳ ቡምባ ዝለቐቓ ዝኾነ ተጋዳላይ ብምንም ተኣምር ተለቒቓ እውን ኣይትፈልጥን እያ። ኣብ ዝኾነ እዋን እዚኣ ዘለና ይተሃመል እያ ንብላ ጸላኢ እዚኣ ትሪኣ ኣለኻ። ምናልባሽ ብግምት ካብ 150 ስጋብ 200 ሜትሮ ንበላ። ሜዳ ኩዕሾ እያ ብለ ዑፍ በረር ክትሪኣ እንድሕር ኮንካ ከኣ ቀረባ እያ። ስለዚ ኣብዚኣ ዝኾነ ቆጭ ሕርሙ ኣብዚኣ እንተሊካ ወይ ዝኾነ ናይ ብረት ከመይ ገይሩ ይንቀሳቐስ ጸላኢ? ንኽልቲኡ ተጻባኢ ሓይልታት ቀሊል ኣይኮነን። ኣብዚኣ ኸኣ ይንበር ነይሩ። ከም ድፋዕ ይተሃመል ተባሂላ ሓንቲ ብሽማ እውን እዚኣ ኣይትዘንግዕ። ቁሩብ እንድሕር ዘንጊዕካ ኣብኣ ትዳኻ እያ። ምኽንያቱ ኣይትተሃመል ርድኢት እያ ከም ቃል። ንእሽተ ዝንግዕ እንተ ኢልካ፣ ከም ኣብነት ሓደ መምህር ሽሙ መራሒ ኢልና ነይሩ፣ መምህር፣ ቅሬታ እታ ሽሙ ረሲዐ ኣለኹ፣ መራሒ ኢልና ናይ ከቢድ ብረት እዩ። ኣብዚኣ እቲ በኣጋጣሚ ኣብዚኣ ተሰዊኡ፣ ኣብዚኣ ቦታ እዚኣ። ሕጂ እንታይ ንምርዳእ እዩ፣ ብዙሓት ጀጋኑ እውን ከምኡ ተሰዊኦም እዮም። ምኽንያቱ እንተዘንጊዕካ ብቐሊሉ ክትህረም ትኽእል፣ ጸላኢ እውን ብኣንጻሩ እንተዘንጊዑ ክህረም ስለ ዝኽእል፣ መሪር ክብደት ከም ዝነበራ ብዝያዳ እቶም ዝነበርዋ እኳ ዝፈልጡ እንተኾኑ፣ ግን ኣዝያ እቲ ሽማ እውን ከምኡ እዩ ዝሕብር። ስለዚ እቲ ምረት ብዙሕ እዩ፣ እቲ ክብደት ከቢድ እዩ። ከምዚ እናቐጸለ እዚ ግንባር እዚ ኣብ ገለ ዝተወሰነ እዋን እዛ ደሜቃይ ትበሃል ኣላትካ ከባቢ ጭልማ፣ ጭልማ ዝብልዋ ከኣ ኣብቲ ኣላትካ ኩሉ ግዜ ቀታሊት እያ፣ ፍልጥቲ። ኣብ ግንባር ሓልሓል ጭልማ እንተ ኢልካ ኤህ ዘይብል ተጋዳላይ የለን። ምኽንያቱ ንሕና ክንሕዛ ክንጥቅዕ እንከለና ትሕዛ ግን ጸረ መጥቃዕቲ ይግበር፣ ቁሩብ ዕዉት መጥቃዕቲ ኣብኣ ኣይተካይደላን ኢኻ። እቲ ቅርጺ መሬት እዩ፣ ከምቲ ትርእዩ ዘለኻ ጸዳፍ እዩ፣ ጎቦ እዩ፣ ገዛኢ ቅርጺ መሬት እዩ። ስለዚ ፈጺምካ ዋላ ሓንቲ ክትሕዛ ኣይትኽእልን ኢኻ። ካብኡ ሕጂ ነዛ ደሜቃይ ጸላኢ ስለ ዘግደፈና ንዓ ንምምላስ ድሕሪኡ ዝካየድ ኲናት እቲ ቅርጺ ናይቲ ድፋዕና ደሓር ናብ የማን ተጠዊ ናብ ኮዳይ ዝበሃል ናብ ዒላ እድሪስ ብኡ ኣቢልካ ንእሽቶ ምምሕያሽ ተገይሩሉ። ድሕሪ እዚ እቲ ዝመጽእ ከሕጽረልካ እቲ ናይ ወፍሪ ባሕሪ ነጋሽ እዩ እቲ እዚ ግንባር እዚ ዝፈርስ። ናቱ ብሰላሕታ ብዙሕ ግዜ ውረድ ደይብ እዩ ተደፊኡ ኣስማጥ ንበጽሕ ንምለስ መወዳእታ እዚ ቅርጺ እዚ ንሕዝ ስጋብ ወፍሪ ባሕሪ ነጋሽ ከኣ ዕለት 10 10 ንብላ መብዛሕትኡ ግዜ እዚ ግንባር እዚ ርጉእ እዩ ነይሩ። መወዳእታ ጸላኢ ኣብ ዕለት 10 ወርሒ 10 ከም ኣጋጣሚ ኣነ ኣብ ኣጋር ሰራዊት እየ ነይረ። ሽዓ ኣብ ሓይልታት ናእቲና ነርና። ከቢድ ብረት ኮላና ኪኖት እንዳ ቁልቋል ዘሎ ቦታ ኢና ሒዝና ነርና። ጸላኢ ዘሎ ሓይሉ ጸናቒቑ ሕጂ ኣብዚ እውን ስልታዊ ብስልቲ እዩ ስዒሩ፣ ብሓይሊ ኣይኮነን። ምኽንያቱ ናይ ወገን ኣሃዱታት ጸላኢ ብደብረ ሳላ ክመጽእ ስለ ዝተባህለ ሓደ ብርጌድ ሙሉእ ካብዚ ወጺኡ ንደብረ ሳላ ይኸይድ። እቲ ሓደ ብርጌድ ብሙሉእ ናይቲ ክልተ ብርጌድ ዝሽፍን፣ እቲ ኣጋር ከቢድ ብረት ካብኡ ከዓ ሓንቲ ሓይሊ ኣጋር ከም ትሽፍን ይግበር እሞ ኣዝዩ ኣብ ስሑው እዋን ጸላኢ ኩሉ ሓይሉ ኣኻኺቡ በዚ ፈንጢሱ ንምምላሱ ሙሉእ መዓልቲ ኲናት ተኻይዱ ሓንሳእ ስለ ዝፈረሰ እሞ ኸዓ እቲ ወገን ኔው ከይዱ ዝነበረ ረዳት ከርክብ እንከሎ ተዳኺሙ እዩ ዝመጽእ። ካብ ደብረ ሳላ ዝብሎ ጎቦ ወሪድካ ናብዚ ክትረድእ ዘሎ ንውሓት ግዜ፣ እዚ ቅርጺ እዚ ሎሚ ንርኢ ዘለና ቅርጺ መሬት እዩ። እዚ ቅርጺ መሬት እዚ ብሰብ እዩ ኢኻ ትጎይ፣ ብጉያ ኢኻ ትጎይ። እንታይ ኢኻ እሞ ክትገብር? ተዳኺምካ ትመጽእ። ንጸላኢ መቸስ ስጋብ ምሸት ጸኒሑ ኣብ ዕለት 11 ከም ነዘልቕ ድሕሪኡ ናብቲ ታሕተዋይ ናይ ኣስማጥ ግንባር ከድና። ኣብዚ እውን ከቢድ ኲናት እዩ ተኻይዱሉ ኣብ ወፍሪ ባሕሪ ነጋሲ። ስለዚ ሓልሓል ኣብቲ ቀዳማይ ድፋዕ እዚ ናይ ቤይሩት ንብሉ፣ እዚ ከም ካልኣይ ድፋዕ እዚ ሕጂ ሒዝናዮ ዘለና እዚ ካብ ወርጨጋ ስጋብ ደሜቃይ ዝብሉ ቦታ ዘሎ ወይ ድሓር ከኣ በዚ ዒላ እድሪስ መስመር ቀይሩ ነይሩ። እቲ ሳልሳይ ናይ መወዳእታ ዝወረድናሉ ብዙሕ ከቢድ ነይሩ እውን ክትብሉ ዘይትኽእል፣ ግን ኣብ ወፍሪ ባሕሪ ነጋሽ ኲናት ኣካይድና፣ ጸላኢ ካብኡ ተጸፊዑ ዘፍ ዝበለሉ፣ ካብ ባሕሪ ዝብሏ ወይ ኤራ፣ ኤራ ከባቢ ምምሕዳር ናይ ንኡስ ዞባ ኣስማጥ እያ፣ ስጋብ ጉዱድ ዝብሉ ጎቦ ዝሓዘ እዚ መስመር እዚ ሒዝና፣ እዚ ብተዛማድነት እቲ ዝበለጸ እዩ። ጸላኢ ገዛኢ እዩ ነይሩ፣ ኣብ ገዛኢ ብሬት እዩ፣ ኣብ ገዛኢ ቦታታት እዩ ነይሩ። ግን ናይ ርሕቀት ቦታ ነይሩና፣ እዚ ተረሓሒቕና ነይርና። ካሊእ ከኣ እቲ ቅርጺ መሬት እውን ንዓና ሓጋዚ ስለ ዝነበረ፣ ናይ ቀረባ ተኹሲ ስለ ዘይነበረ፣ ንነዊሕ እዋን ኣብ ተዛማዲ ዕርፍትን ኣብ ስፖርታውን ባህላውን ኣካዳማውን ንጥፈታት ኣብዚ ህይወት እዚ ውዕውዕ ኩነታት ዝተኻየደሉ እሞ ብተዛማዲ ከም ግንባር ከትርኢ እቲ ዝሓሸ እዩ ነይሩ።